መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ ብዛዕባ ሓደ ክብድ ዝበለ ኣርእስቲ ክትኣምኖ ከማን ክነግረኩም ይደሊ። እዚ ከኣ እንታይ እዩ? ሓደ ዓቢ ሰብኣይ ዝተፈላለየ ቪድዮ ኣለዎ ብዛዕባ ከምዚ ኣርእስቲ ማለት እዩ። ሓደ ግን ንዓይ ክኣምኖ ከማን ዝኸበደኒ እንታይ እዩ? እንታይ ዘጠንቅቕ ዘሎ ብብዝሒ ኣብዚ እዋን እዚ ኣንስቲ ዝጠነሳ፣ እሱ ሕጂ ናይ ኣሜሪካ እዩ ዝዛረብ ዘሎ። ኣብቲ ኮመንት ግን ከኣኒ ኣብ ዓዲ እንግሊዝ ከማን ኣብ ስኮትላንድ ኣብ ዩኬ ከምዚኢታት ዝተፈጸመ ኣሎ ኢሎም ብዙሓት ይጽሕፉ ኣለዉ ማለት እዩ። እዚ ከኣ እንታይ እዩ? ኣንስቲ ዝጠነሳ ይድውሉሎም ካብ ሆስፒታል ብቕልጡፍ ብህጹጽ ምጻሞኒ እቲ ቆልዓ ጽቡቕ የለን፣ ከምዝን ከምዝን ንርኢ ኣለና፣ ጥዕና የብሉን ወይ ኣይጉብዝን እዩ ዘሎ ኣብ ማህጸንኪ ገለ ኢሎም ይጽውዕዎ ነቲኤን ኣንስቲ። እቲኤን ኣንስቲ ከኣ ዝኣሚነን እንድሕር ከይደን፣ እዚ ከኒና ይህብወን። እቲኤን ከኒና ዝወሃባ ከኣኒ እቲ ጥንሲ ሽዑ ብኡ ገይሩ ይሓቅቕ ማለት እዩ። ሚስካሬጅ የጋጥም ወይ ፌልግቦርት ይበሃል ብጀርመን። ነቲ ቆልዓ ይኸስረኦ ማለት እዩ። ሕጂ በጃኹም እንድሕር ተኻኢሉ ኣይትእመኑ ኢኹም ብቐሊሉ ኢሉ የጠንቅቕ ኣሎ። እዚ ብሓፈሻዊ ከምዚ ክትብል ወይ ከምዚ ኣርእስቲ ክትብል ከቢድ እዩ። ፐርከ ኩሉ ዝብሉኻ ክትኣምኖ ኣይትኽእልን ኢኻ ማለት ድዩ? እዚ ዓቢ ሕቶ እዩ። ግን ብዙሓት ከኣ እንታይ ይብላ ኣለዋ፣ ንዓይ ከማን ከምኡ ኢሎምኒ፣ ኣነ ግን ኣይኣመንክዎምን፣ ወላ ሓደ ክፉእ ኣይስምዓንን እዩ ዘሎ፣ ነብሰይ ዝብለኒ እየ ዝሰምዕ፣ እዚ ኣይመጽን እየ ኢለን ኣይከዳን ማለት እዩ። ሕጂ ከኣ ድሕሪ ክንደይ ዓመት ከምቲ ዝርድኣኒ ሕጂ ይኮነን ተጀሚሩ እዚ ጉዳይ። ኣብኡ ኣለዋ ኮመንት ዝጸሓፋ ቅድሚ 7 ዓመት፣ ሕጂ ግን ጓለይ ጽቡቕ ኣላ፣ ወላ ሓደ ጸገም የብላን፣ ብጣዕሚ ስማርት ቆልዓ እያ ኢሎም ከኣ ካልኦት ምስክር ይጽሕፉ። ከምኡ ከም ዝተባሃሉ ኣብቲ ግዜ እቲ ግን ከም ዘይኣመኑ፣ ከምኡ ከኣ ብዝተፈላለየ ንኣብነት ኣሎ ማለት እዩ። ከምኡ ዝተደወለለን ዘይኣመና ነብሰን ሰሚዐን ዘይተቐበሎ እቲ ጉዳይ ማለት እዩ። ስለዚ እዚ ከምዚ ክትብል ከለኻ ዝበለጸ ኣነ ዝብሎ፣ ናብ ካልእ ሓኪም ከኣ መሊስካ ክተፈትሾ ይብል ማለት እዩ። በርከ ኩሉ ግዜ ዝድውሉልካስኒ ወይ ዝብሉኻ ሓቂ ኣይኮነን ከኣ ክትብል ኣይትኽእልን ኢኻ። ግን ንዕኦም እንድሕር ዘይኣመንካስ ንመን ደኣ እሞ ክትኣምን ከኣ ብጣዕሚ ከቢድ እዩ። ብኸምኡ ከማን፣ ያ ነዊሕ ሓሲበ እዚ ኣርእስቲ ከቕርበልኩም ዶኒ። ግን በቲ ሓደ ወገን ከኣ ኣገዳሲ እዩ ንኽንፈልጥ እንታይ ከም ዘሎ፣ ብቐሊሉ ሱቕ ኢልና ኩሉ ክንኣምን ከም ዘይብልና። ከምኡ ከኣ ሓንቲ እንታይ ምስክር ጽሒፋ ኣላ፣ ሓንቲ ነርስኒ እንድሕር ኣብ መደንዘዚ ናይ ኦፕሬሽን ገይሮምልካስኒ ኣብኡ ከለዉ ኣብ እግሪ መገዶም ዘይሓተትካዮም ክታበት ይህቡኻ እዮም ኢላ ከኣ ኣብኡ ሓደ ኮመንት ኣሎ ማለት እዩ። እዚ ከምዚ ክንብል ከለና ግን፣ ያ ከቢድ እዩ። በርከ ናይ ብሓቂ ኤቪደንስ ክህልወካ ከኣ ክትረክብ ቀሊል ኣይኮነን። እቲ ዝገረመኒ ግን ንዓይ ብብዙሓት ሰባት፣ ኩሉ ሙሉ፣ እቲኤን ኮመንት ኣብዚ ዘለዋ ዳርጋ 800፣ 900 እየን፣ 875፣ ብዙሓት ከኣ ከምዚ ዝብለኩም ዘለኹ ከምኡ ይምስክራ ኣለዋ። መሓዛይ ኣብ ሆስፒታል ምስ ከደት እቲ ቆልዓ ከሲራቶ። ሓንቲ እዚኣ ዝጸሓፈትሉ ሰለስተ መሓዙተይ ኣብዚ ቀረባ ግዜ ከምኡ ስለ ቆልዓ ዝኸስራ፣ ስለ ዝጸዊዖምን እቲ ከኒና ምስ ሃብወን ስለ እቲ ጥንሲ ዝኸደ፣ ኣነ ክኸይድ ኣይደልን እየ ኢላ እያ ጽሒፋትሉ። ብዝተፈላለየ መገዲ ከኣ ካብ ብዙሓት ኣንስቲ ከምኡ መልእኽቲ ይመጻኒ ኣሎ። ስለዚ እዚ መጠንቀቕታ ክህበኩም ይደሊ ኢሉ፣ ናብ ሰብ ኣቕሪብዎ ኣሎ ማለት እዩ። ብዙሓት ከኣ ደጊፎሞ። ድሮ ከማን እቲኣ ቪድዮ ቅድሚ ኣርባዕተ መዓልቲ እያ ተዘርጊሓ። ድሮ ከኣ ልዕሊ 37,000 ሰባት፣ ከባቢ 40,000 ክትብሎ ትኽእል ኢኻ፣ ተራእያ ኣላ። 11,000፣ ዳርጋ 12,000 ላይክ ከኣ ተቐቢላ ኣላ። ከምኡ ከኣ ክንደይ ምስክር ኣብኡ ኣሎ ማለት እዩ። ብሓፈሻዊ፣ ሓደ ክንብሎ ክንፈልጥ ዘለና፣ ከምቲ ኣብ ካልእ ቪድዮታት ዝበልክዎ፣ እቲ ፋርማ ኢንዳስትሪ ብጣዕሚ ብርቱዕ እዩ ኣብ ዝኾነ ዝምዕቡል ሃገራት። ስለዚ ዝኾነ ከኒና ድዩ ወይ ሕክምና ዝህቡና ወይ ከምዚ ሓሚምካ እዚ እዩ ዘድልየካ ዝብሉና፣ ኩሉ ግዜ፣ እቲ ዝህቡና ስኒ ሳዕቤን ከም ዘለዎ ክንፈልጥ ኣለና። ባዕልና ከዓኒ ክንመዝን ኣለና። እቲ ሳዕቤንን በቲ መድሃኒት ዝመጽን እቲ ውጽኢቱን ወይ እቲ ሕማም ከኣ ክሳብ ክንደይ እዩ ኢልካ ወይ ድማኒ ካልእ መገዲ ክትደሊ ይብል ኣነ ኩሉ ግዜ። እዚ ከኣ እንታይ እዩ? እዚ ሆሊስቲክ ሜዲሲን፣ ጋንስሃይትሊሸ ሜዲሲን እንታይ ማለት እዩ? እዚ ባህላዊ ናይ ቻይና ድዩ ናይ ህንዲ ኣሎ፣ ዝተፈላለየ ኣሎ። ጋንስሃይትሊ ሄሞፓቲ ከማን ይበሃል። ከምኡ ኢልኩም ኦዳ ናቱወር ሜዲሲን ይብልዎ ኣብ ስዊስ። ከምኡ ኢልኩም ክትፍትሹ ካልኣይ ኦፒንየን፣ ካልኣይ ሓሳብ ከኣኒ ጎኒ ብጎኒ ክትሓትት እቲ ዘለካ ሽግር ኣብ ጥዕናኻስ ብኸመይ ከ ክትፈትሖ ትኽእል? ቅድሚ ሕጂ ናይ ሓደ ሰብኣይ ኣምፅእ ነይረ። እሱ ኖርማል ዶክተር ናይ ሜዲሲን እዩ፣ ግን በቲ ናይ ፋርማ ኢንዳስትሪ ጥራይ ኣይኮነን ዝኸይድ። እሱ ንኣብነት ኣለዉ ከማን ብዙሓት ብርቱዓት ሓካይም እቲ ጉዳይ ናይ ፋርማ ኢንዳስትሪ ዘይድግፍዎ፣ ከምቲ ቅድሚ ሕጂ ዘምጻኹ ናይቲ ሓደ ሰብኣይ፣ ንዕኡ ከማን ዌቢናር ገለ መለ ከማን ኣብ ኢንተርኔት ኣሎ፣ ዝተፈላለየ ብጀካ እቲ ናተይ ኣብኡ ክትፍትሽዎ ትኽእሉ ኢኹም፣ ወይ እቲ ሊንክ ኣብ ታሕቲ ዝሓደግኩልኩም ክትፍትሽዋ ትኽእሉ ኢኹም። እሱ እንታይ ከም ዝብል፣ እሱ ኩሉ እቲ ፋርማ ኢንዳስትሪ ዝብለና ኣይድግፎን እዩ። ዝተፈላለየ ከኒና ፕሪስክራይብ ዝገብሩና ዝህቡና ናይ ብኻልእ ከማን ክንፈትሖ ንኽእል ኢና። ብርከቲ ከኒናታት ኩሉ ግዜ ሳዕቤን ከም ዘለዎ ክንፈልጥ ኣለና ኢሉ፣ እቲ ናቱ ኣካይዳ ፍሉይ እዩ። ናቱ ፕራክሲስ ከማን ኣለዎ። በዚ ከባቢ ሃኖቨር እዩ። ልዕሊ ሃኖቨር መሊስካ ኖርስ ኣብ ጀርመን እዩ። ኣብኡ ከማን 6 ሰሙን ከምዚ ኩር ክትገብር ትኽእል ኢኻ፣ ሕክምና ክትገብር ትኽእል ኢኻ። ዝኾነ ነገር ከቢድ እንድሕር ኣለካ ብኻልእ ኣጋባብ ዘይጎድኣካ ከኒናታት ድዩ ወይ መድሃኒት ድዩ ይህበካ ማለት እዩ። ወይ ድማ እቲ ኣካይዳ ህይወትካ፣ ላይፍ ስታይል ናትካ ክትቅይሮ፣ ከመይ እንታይ እንተገበርካ ይሓይሽ ኢሉ ከኣ የማኽር ማለት እዩ። ግን ዝተፈላለየ መገዲ ኣሎ። ጥራይ ንሕና ናብ ሆስፒታላት፣ ናብ ሓካይም ጥራይ ኣሚንና ክንንቀሳቐስ የብልናን በሃሊት እየ። ዝያዳ ደኣ ባዕልና ከማን ሓላፍነት ወሲድና እንታይ ኣገባብ ኣሎ፣ እንታይ ካልእ መገዲ ኣሎ። ሓንቲ ሓፍትና ከማን ከባቢ ፍራንክፎርት ኣላ፣ ቅድሚ ሕጂ ኢለኩም ነይረ። ከምኡ ፕራክሲስ ዘለዋ ናታ ማለት እዩ። ኣብኡ ከማን ክትከዱ ትኽእሉ ኢኹም፣ ብትግርኛ ይኾነልኩም ማለት እዩ። ሓደ ካልኣይ ነገር ከኣ፣ ያ፣ ሳዕቤን ዘይብሉ መድሃኒት ማለት እዩ ብሓጺሩ። እቲ ናቶም ብናይ ቺኒዝ ሜዲሲን፣ ናይ ቻይኒዝ ሕክምና እያ እሳ ተማሂራ ማለት እዩ። ሶ፣ ስለዚ ተስፋ ይገብር እዚ ክጠቕመኩም። ናትኩም ተመክሮ ከ እንታይ እዩ? ከምኡ ተመክሮ ዶ ጌርኩም ትፈልጡ? ንኣብነት፣ ቅድሚ ሕጂ ከማን ኣምፅአ ነይረ፣ ብጌጋ ፕሪስክሪፕሽን ዝሃብዋ መሓዛይ ሓደ፣ ከምኡ ከዓ ሓደ ቤተሰብ ዓዲ እንግሊዝ ካንሰር ኣለካ ኢሎሞ፣ ካንሰር ዘይብሉ ንውሱን ግዜ ከምኡ ከኒና ከቢድ ይወስድ ነይሩ። እንተ ረኣኻ ግን ካንሰር ኣይነበሮን። ስለዚ ክንጥንቀቕ ኣለና ብሓጺሩ ድማ፣ ያ፣ ኣዛዊርና ክንሓስብ ኣለና። ሓኪም ስለ ዝኾነስ እሶም ዝብሉና፣ እሶም ዝህቡና ኩሉ ግዜ ልክዕ ከም ዘይኮነስኒ ክንሓስብ ኣለና። ብጣዕሚ ከቢድ እዩ። ንሓኪም እንድሕር ዘይኣመንካ ንመን ደኣ እሞ ክትኣምን ክትብል ትኽእል ኢኻ። ግን ኣብዚ እዋን እዚ፣ ያ፣ ብዙሕ ናይ ሸቐጥ እዩ ኩሉ ክትብሎ ትኽእል ኢኻ። ጥዑያት ሓካይም የለውን ማለት ኣይኮነን፣ ግን ክትጥንቀቕ ኣለካ ብሓጺሩ ማለት እዩ። ተስፋ ይገብር ክጠቕመኩም እዚ ተመክሮኹም ወይ ናትኩም ሓሳብ እንተትሓትኩለይ ከዓ ደስ ምስ በለኒ። Thank you። ሰሰናዩ ትምነየልኩም። ባይ።